ሲነማ ሰመረ፣ ሰመረ። ሙቕ ሰላምታና ኣብ ዘለኹሞ ናባኻትኩም ይብጻሕ ፍቱዋት ተኸታተልትና። ናይ ሎሚ ዜና ስፖርት እንሆ ይስዕብ። ንምክትታልኩም ኣቐዲምና ከም ወትሩ ብኣኽብሮት እናዓደምና ናብ ናይ ሎሚ ዜናታት ስፖርት ከነስግረኩም ሰናይ ምክትታል። ኣብ ሲነማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ጂዮቫኒ ኮቦሊ ጁቬንቱስ ንሮናልዶ ምዕዳጋ ታሪኻዊ ስሕተት ፈጺማ ኢሉ። ናይ ቅድም ፕረዚደንት ጁቬንቱስ ዝነበረ ጂዮቫኒ ኮቦሊ ምስ ራድዮ ፑንቶ ኒቮ ናይ ኢጣልያ ኣብ ዝገበሮ ቃለ መሕትት፣ ጁቬንቱስ ንሮናልዶ ምፍራማ ታሪኻዊ ስሕተት ከም ዝፈጸመት ስምዒት ሓዊሱ ገሊጹ። ኮቦሊ ነዚ ዝብል ዘሎ ጁቬ ካብ ሻምፒዮንስ ሊግ ቅድሚ ሳልስቲ ድሕሪ ምግላፋ ስዒቡ ኮይኑ፣ ነቲ ዛጊት ሓንቲ ጽዋእ ሻምፒዮንስ ሊግ ከግዝማ ንዘይከኣሎ ዘሎ ክርስቲያኖ ሮናልዶ ብ100 ሚልዮን ፓውንድ ምዕዳጋ ጌጋ ከም ዝነበረ ኣረዲኡ። ሮናልዶ ብጌጋ ዝተዓደገ ተጻዋታይ ጁቬ እዩ። ነዚ ኸኣ ካብቲ ንሱ ዝተዓደገላ ዕለት ጀሚረ ተዛሪበ። እንተኾነ ከምቲ ወጺሉ ዘሎ መጠነ ገንዘብ ነታ ክለብ ሞሳኣ ክመልሰላ ኣይከኣለን። እዚ ክብል እንከለኹ ግና ንሮናልዶ ምሻጥን ዘይምሻጥን ንጁቬንቱስ ዝምልከት እኳ እንተኾነ፣ ሮናልዶ ግና ካብ ሓንቲ ሸቶ ብሚልዮን ዕጽፊ ዝኸብር ተጻዋታይ ምዃኑ ግና ክዝንጋዕ ዘይብሉ እዩ ክብል እቲ ካብ 2006 ክሳብ 2009 ፕረዚደንት ጁቬንቱስ ዝነበረ ወዲ 76 ዓመት ኢጣልያዊ ጠበቓ ወሲኹ ተዛሪቡ። ኣብ 2018 ካብ ማድሪድ ናብ ጁቬንቱስ ብናይ 4 ዓመታት ውዕል ዝተሰጋገረ ሮናልዶ፣ ውዕሉ ምስታ ኢጣልያዊት ክለብ ሰነ 2022 እዩ ዘብቅዕ። እዚ ዓመታዊ 26 ሚልዮን ፓውንድ ዝኽፈል ኮኾብ ኣጥቃዓይ ኣብ ሴሪኣ እቲ ዝለዓለ ደሞዝ ዝኽፈል ተጻዋታይ ምዃኑ እዩ ዝንገር። ኣብ ልዕሊ ሮናልዶ ወቐሳታት ኣብ ዝስዕበሉ ዘሎ ግዜ ኸኣ ናይቲ ወዲ 36 ዓመት መጻኢ ዕድል ኣብ ጁቬንቱስ ኣብ ትሕቲ ደቂቕ ምክትታል ከም ዝርከብ ድማ ተገሊጹ። ሮናልዶ ብሕጂ 13 ውሽጣዊ ግጥማት ይጽበዮ ኣሎ፣ ንክለቡ ድማ ናብ ዝሓሸ ከደይብ ትጽቢት ይግበረሉ። ካብ ንምባፐ ንሃላንድ ምመረጽኩ፣ ሰርጂዮ ራሞስ። ብሉጽ ተኸላኻላይ ሪያል ማድሪድ ሰርጂዮ ራሞስ፣ ተጻወትቲ ናይ ምፍራም ስልጣን እንተዝህልወኒ ነይሩ፣ ካብ ንምባፐ ንሃላንድ ከምጽእ ምመረጽኩ ነይረ ክብል ተዛሪቡ። እቲ ስጳኛዊ ኣስዒቡ፣ ኣብ ዕዳጋ ምግዛእ ተጻወትቲ ንኽልቲኦም መፈረምኩ ነይረ። ኮቪድ ኣስዒብዎ ንዘሎ ፊናንሳዊ ጽልዋ ኣብ ግምት ብምእታው ግና፣ ካብ ልዑል መጠነ ገንዘብ ኣውጺኤ ንምባፐ ዘፈርም ንሃላንድ ምግዛእ ዝያዳ መዋጽኣኒ ነይሩ። ምኽንያቱ ሃላንድ ሸቶ ናይ ምምዝጋብ ጽምኣት ስለ ዘለዎን ከምኡ ድማ ቁመቱን ፍጥነቱን ተመራጺ ስለ ዝኾነን ብምባል ክለቡ ካብ ናብቲ ፈረንሳዊ ኣጥቃዓይ ናብቲ ኖርዌዣዊ ኣጥቃዓይ ከተቋምት ከም ዘለዋ ንእግረ መንገዱ ምኽሩ ለጊሱ። ሪያል ማድሪድ ንክርስቲያኖ ሮናልዶ ኣብ 2018 ካብ እተፋኑ ንደሓር ተኸታታሊ ኣመዝጋቢ ሸቶ ተሓሪምዋ ከም ዘሎ እዩ ዝሕበር። ሮናልዶ ምስ ከደ ሪያል ማድሪድ ጠፊኣ ዝበለ ራሞስ፣ እቲ ፖርቱጋላዊ እንተዝህሉ ነይሩ ክለቡ ብዙሕ ዓወትን ዋንጫን ምዓተረት ነይራ ክብል ሪያል ማድሪድ ንሮናልዶ ምሻጣ ጌጋ ምንባሩ ሓቢሩ። ራሞስ ኣስዒቡ፣ ዝመጽእ 30 ሰነ ምስ ባርሳ ዘለዎ ውዕል ዘኽትም ሊዮኔል ሜሲ ፍቓደኛ እንተኾይኑ ናብ ሪያል ማድሪድ ክመጽእ መኺርዎ። ብወገነይ ሜሲ ናብ ማድሪድ መጺኡ ክሪኦ ምደለኹ ክብል ፍሽኽታ ኣሰንዩ ዝተዛረበ ራሞስ፣ ሜሲ ናብ ማድሪድ እንተመጺኡ እታ ክለብ ብዙሕ ዋንጫን ዓወታትን ክትዓትር መብቅዓ ነይሩ ኢሉ። ዝመጽእ ክረምቲ ምስ ማድሪድ ዘለካ ውዕል ምስ ዛዘምካ ናብ ባርሳ ክትጽንበር ዲኻ ዝብል ንዝቐረበሉ ሕቶ ድማ፣ በፍጹም ናብ ባርሴሎና ዝበሃል ኣይከይድን እየ ክብል መሊሱ። ራሞስ ኣስዒቡ፣ ኣብ ልዕሊ ሓድሽ ፕረዚደንት ባርሳ ላፖርተ ልዑል ኣድናቖት እዩ ዘለኒ። ምኽንያቱ ኣዝየ ዝፈትዎ፣ እንተኾነ ኣብ ህይወት ገንዘብ ክዕድጎም ዘይክእሉ ነገራት ኣለዉ ክብል ኣብ ባርሳ ዘይቅበሎም ሰባት ስለ ዘለዉ ናብኡ ክኸይድ ከም ዘይደሊ ሓቢሩ። ሮናልዶ ልዕሊ ሜሲ ኣብ ጣዕሳ ኣትዩ ተባሂሉ። ተዓዋቲ ዋንጫ ዓለም 1986 ዝኾነ ኢጣልያዊ ኣንቶኒዮ ዲ ጄናሮ፣ ጁቬንቱስ ድሕሪ ናይ 16 መድረኻት ብ9 መጋቢት ብክለብ ፖርቶ ግዳይ ኮይና ካብ ሻምፒዮንስ ሊግ ድሕሪ ምግላፋ ንክርስቲያኖ ሮናልዶ ነቒፉ። እቲ ገዲም ኣከፋፋሊ ከምዚ ዝበለ፣ ማንቸስተር ዩናይትድን ኤሲ ሚላንን ግጥም ሊግ ኤውሮጳ እናካየዳ እንከለዋ ኣብ ዝህቦ ዝነበረ ትንተና ኮይኑ፣ ሮናልዶ ተጎናጺፎ ዘሎ ዓወታት ክንዲ ናይ ሜሲ ከም ዘይበጽሕ ተዛሪቡ። ጁቬንቱስ ካብ ሻምፒዮንስ ሊግ ክትግለፍ ተገዲዳ እያ። በዚ ኸኣ ሮናልዶ ልዕሊ ሜሲ ኣብ ሓያል ጣዕሳ ክኣቱ ተገዲዱ ኣሎ ድማ ኢሉ ገዲም ኢጣልያዊ ተጻዋታይ ዲ ጂናሮ። ንሱ ኣስዒቡ፣ ሮናልዶ ናይ ብሓቂ ብሉጽ ተጻዋታይ እዩ። ካብ ጸወታ ርሒቑ እውን ርእየዮ ኣይፈልጥን እየ። እንተኾነ ብሰንኪ ናቱ ሕመቕ ጁቬንቱስ ካብ ምስታፍ ሻምፒዮንስ ሊግ ብኸምዚ ዓይነት መንገዲ ክትግለፍ ምዕዛበይ ግና እቲ ጸገም ብሻላ ዘይኮነ ብግቡእ ክጽናዕ ዘለዎ ኢሉ። ሮናልዶ ምስ ማድሪድ ኣብ ዝተሰለፈለን 9 ዓመታት ኣርባዕተ ግዜ ዋንጫ ሻምፒዮንስ ሊግ ከልዕልን ብርክት ዝበለ ዋናጩ ክዓትርን በቒዑ እዩ። ናብ ጁቬንቱስ ካብ ዝመጽእ ግና ኣብ 2019 ኣብ ግጥም ርብዒ ፍጻመ ብኣያክስ ተገሊፉ፣ ኣብ ዝሓለፈ ዓመት ብሊዮን ሎሚ ድማ ብፖርቶ ካብ ሻምፒዮንስ ሊግ ካብ ምሕላፍ ተዓንቂጹ እዩ። እዚ ምስ ማንቸስተር ዩናይትድ እንከሎ ኣብ ትሕቲ ሰር ኣሌክስ ፈርጉሰን ሓንቲ ጽዋእ ሻምፒዮንስ ሊግ ዘለዓለ ወዲ 36 ዓመት ኮኸብ ኣጥቃዓይ ምስ ጁቬ ኮይኑ ግና ክሳዕ ሕጂ ጽዋእ ሻምፒዮንስ ሊግ ከልዕል ኣይከኣለን ኣሎ። ካብ ባርሳ ከይተፈልየ ንልዕሊ 16 ዓመታት ተጻዊቱ ዘሎ ሜሲ ክሳዕ ሕጂ ኣርባዕተ ጽዋእ ሻምፒዮንስ ሊግ ኣልዒሉ ከም ዘሎ እዩ ዝግለጽ። ምባፐ ኣብ ሜሲ ዘለዎ ኣኽብሮት ኣርእዩ። ኣብቲ ብረቡዕ ምሸት ዝተኻየደ ግጥም ባርሳን ፒኤስጂን ኣብ ውድድር ዙር 16 ካልኣይ እግሪ፣ ሜሲን ምባፐን ነንክለቦም ብዘእተውወን ሓሓንቲ ሸቶ ብናይ ሓባር ውጽኢት 1-1 እኳ ተተዛዘመ፣ ፒኤስጂ ብ16 ለካቲት ንባርሳ 4-1 ስለ ዝረትዓታ፣ ፒኤስጂ ብውህሉል ነጥቢ ኣብ ልዕሊ ባርሳ 5-2 ክትዕወት ክኢላ እያ። ኣብቲ ቀዳማይ እግሪ ግጥመን ምባፐ ሰለስተ ሸቶታት ብምምዝጋብ ሃትሪክ ሰሪሑ፣ ኣብ ልዕሊ ሜሲ ደሚቑ ክወጽእን ኣቓልቦ ብምስሓብ ዋግኡ ሰማይ ክዓርግን ኣኽኢልዎ ይርከብ። ድሕሪ እቲ ናይ ካልኣይ እግሪ ግጥም እምበኣር፣ ወዲ 22 ዓመት ምባፐ ኣብ ልዕሊ ሜሲ ኣኽብሮት ከም ዘለዎ ንምግላጽ፣ ኣብ ሜዳ ኣብ ጎድኒ ሜሲ ንዝተላዕሎ ስእሉ ኣብ ማሕበራዊ መራኸቢታት ብምልጣፍ፣ ኣብቲ ኣርጀንቲናዊ ኮኸብ ተጻዋታይ ዓለምና ዘለዎ ኣድናቖትን ኣኽብሮትን ከም ዝገለጸ ተሓቢሩ። ብመሰረት ተንተንቲ፣ ምባፐ ኣብዚ መዕለቢ ሜሲ ኣካታዒ ኮይኑሉ ዘሎ መድረኽ፣ ከምዚ ዓይነት ኣኽብሮትን ፍትወትን ኣብ ሜሲ ምርኣዩ፣ እቲ ፈረንሳዊ ኣጥቃዓይ ኣብ ጎኒ ሜሲ ኮይኑ ክጻወት ከም ዝደሊ ዘንጸባርቕ ክኸውን ከም ዝኽእል ግምቶም ሂቦም ኣለዉ። ቅድሚ ሕጂ እውን ምባፐ ፈረንሳን ፖርቱጋልን ድሕሪ ዘካየድኦ ግጥም ኣብ ጎኒ ሮናልዶ ኮይኑ ዝተላዕሎ ኣሳእሉ ኣብ ማሕበራዊ መራኸቢታቱ ለጢፉ ምንባሩ ይግለጽ። ኣብ ሕዳር 2020 ኣብ ዝተኻየደ ግጥም ፈረንሳ ኣንጻር ፖርቱጋል፣ ፈረንሳ ኣብ ልዕሊ ፖርቱጋል 1-0 ምዕዋታ ዝዝከር ኮይኑ፣ ምባፐ ሽዑ ምስ ሮናልዶ ዝተሳእሎ ስእሉ ኣብ ማሕበራዊ መራኸቢታት ከም ዝለጠፎ ይዝከር። ትሑት ባህርያት ከም ዘለዎ ዝግለጸሉ ምባፐ፣ ንባርሳ ኣብ ዝሰዓረሉ ግጥም ምስ ኣከፋፋሊ ባርሳ ወዲ 18 ዓመት ፔድሪ ማልያ ተቐያይሩ እዩ። ኣጉዌሮ ብመጻኢ ዕድሉ ይሻቐል። ሰርጂዮ ኣጉዌሮ ብዛዕባ መጻኢ ዕድሉ ንጹር ሓበሬታ ስለ ዘይብሉ፣ ምስ ማንቸስተር ሲቲ ዘለዎ ውዕል ብሃንደበት ከይባኽን ስግኣት ከም ዘለዎ ገሊጹ። ንሱ ከም ዝብል ዘሎ፣ ኣብ ቅድሚ ጓርዲዮላ ሞገስ ስኢኑ መማሞቒ ሴድያ ኮይኑ ኣብ ዘለወሉ ግዜ እዩ። ኣጉዌሮ ኣብ ታሪኽ እታ ክለብ እቲ ዝለዓለ ኣመዝጋቢ ሸቶ ምዃኑ እዩ ዝንገር። እንተኾነ፣ ብራዚላዊ ኣከፋፋሊ ፈርናንዲኖ ናብታ ጋንታ ካብ ዝጽንበር ንደሓር፣ ጠመተ ጓርዲዮላ ኣብ ልዕሊኡ ቅሂሙ ከም ዘሎ እዩ ዝግለጽ። ኣነ ጥዑይ ሰብ እየ፣ ኣብ ሜዳ ወሪደ ሸቶ ከመዝግብ እውን ዓቕሚ ኣለኒ። እንተኾነ፣ ጓርዲዮላ ምስዚ ኩሉ ናይ ምጽዋት ክእለተይ ኣብ ሜዳ ከሰልፈኒ ኣይከኣለን ኣሎ። ሕጂ ኸኣ ጓርዲዮላ ዝመጽእ ክራማት ናብ ካልእ ክለብ ንኽሸጠኒ ኣብ ምውሳን በጺሑ ኣሎ ክብል ወቐሳ ዝተሓወሶ መግለጺ ሂቡ። ድሕሪ ናይ 10 ዓመታት ጉዕዞኡ ምስ ሲቲ ዝመጽእ ክረምቲ ውዕሉ ዘብቅዕ ኣጉዌሮ፣ ካብ ኣትለቲኮ ማድሪድ እዩ ብ38 ሚልዮን ፓውንድ ኣብ ሓምለ 2011 ናብ ሲቲ ተሰጋጊሩ። ኣሰልጣኒ ሲቲ ጓርዲዮላ ንኣጉዌሮ ኣመልኪቱ ኣብ ዝሃቦ ቃል፣ ኩሉ ጉዕዞና ብህድኣት እዩ ክኸውን፣ ኣጉዌሮ ድማ ከይተሃወኸ ይጸበ። እቲ ዝወሰድናዮ ስጉምቲ ከኣ ንወኪሉ ክንሕብሮ ኢና ኢሉ። ኣጉዌሮ ክሳዕ ሕጂ ንማንቸስተር ሲቲ 254 ሸቶታት ኣመዝጊቡላ ከም ዘሎ ይፍለጥ። ሓጸርቲ ዜናታት። ዳይሬክተር ስፖርት ክለብ ፒኤስጂ ሊዮናርዶ ምስ ሜሲን ሮናልዶን ዘለዎም ርክባት ብጽሞና ይከታተልዎ ከም ዘለዉ ሓቢሩ። ንሱ ክለቡ ነቶም ናይ ዓለምና ብሉጻት ከዋኽብቲ ዝኾኑ ሜሲን ሮናልዶን ጎቢጣ ብምሓዝ ክትውንኖም ዘይከኣል ከም ዘይኮነ ዝእምት ሓበሬታ ኣምሊቑ ኣሎ። ኣብ ፒኤስጂ ተጻወትቲ ናይ ምስጋር ላዕለዋይ ተጸዋዒ ሊዮናርዶ ምስ ኣርኤምሲ ስፖርት ኣብ ዝገበሮ ቃለ መሕትት፣ ዘይፍታሕ ሕልሚ ስለ ዘየለ፣ ፒኤስጂ እውን ነዞም ዓለምና ዘዛርቡ ዘለዉ ኣጥቃዕቲ ኣብ ሓደ ጎኒ ኮይኖም ከም ዝጻወቱ ክትገብሮም ከም ዝከኣል ኣመልኪቱ። ኣሚቱሎ። ነዚ ንምግባር ድማ ክለቡ ናይ ገንዘብ ጸገም ከም ዘይዓግታ ኣንፊቱ። ናይ ሊዮናርዶ መግለጺ ንኩለን ክለባት ኤውሮጳ ኢደን ኣብ ኣፈን ክሕዛ ገይርወን ኣሎ። ድሕሪ ናይ ልዕሊ 16 ዓመታት ጉዕዞኡ ምስ ባርሳ ዝመጽእ ክረምቲ ውዕሉ ዘብቅዕ ሜሲ ናብ ፒኤስጂ ናይ ምኻድ ድሌት ከም ዘለዎ ይግለጽ እዩ። ብዘይካዚ ሜሲ ናብ ፒኤስጂ እንተ ደኣ ሰጊሩ፣ መቐናቕንቱ ዝኾነ ፖርቱጋላዊ ሮናልዶ እውን ንሜሲ ኣብ ፒኤስጂ ክጽንበሮ ከም ዝኽእል ዝሕብር ወረ ይናፈስ ኣሎ። ኣብ መጉዳእቲ ዘሎ ኣጥቃዓይ ቶተንሃም ሃሪ ኬን ካብ ማህረምቱ ተመሓይሹ ዝመጽእ ሰንበት ኣንጻር ኣርሰናል ኣብ ዝህሉ ግጥም ክሳተፍ ምዃኑ ኣሰልጣኒኡ ሞሪኖ ገሊጹ። ኣብ ግጥም ሊግ ኤውሮጳ ኣንጻር ዲናሞ ዛግረብ ክልተ ሸቶታት ብምምዝጋብ ክለቡ ክትዕወት ዓቢ ኣበርክቶ ዝገበረ ኬን፣ ኣብቲ ናይ ሽዑ ግጥም ኣብ መበል 82 ደቂቕ ብቓንዛ እግሪ ተተኪኡ ክወጽእ ተራእዩ እዩ። እቲ እንግሊዛዊ ኮኾብ ኣጥቃዓይ ብሰንኪ ተደጋጋሚ መጉዳእትን ቃንዛ መለጋግቦ ዓንካር ዓንካሪቶን እቲ ዝድለ ብቕዓቱ ከንጸባርቕ ብዘይምኽኣሉ ነታ ክለብ ግዳይ ከም ዝገበራ እዩ ዝግለጽ። ኬን ዘይብሉ ጸወታ ጸወታ ኮይኑ ዘይስምዖ ሞሪኖ ድማ ዝመጽእ ሰንበት ኣብ ልዕሊ እታ ብ7 ነጥቢ መሪሕዋ ዘሎ ኣርሰናል ዓወት ተጎናጺፉ ደረጅኡ ኣብ ፕሪምየር ሊግ ከበርኽ እንተኾይኑ ብዘይቲ ዛጊት 26 ሸቶታት ኣመዝጊቡ ዘሎ ኬን ክኸውን ክሽገሩ ከም ዝኽእሉ ብኣግኡ ተዛሪቡ ኣሎ። ገዲም ተጻዋታይ ማንቸስተር ዩናይትድ ዝነበረ ፖል ስኮልስ ናይ ቅድም ክለቡ ምስ ኤሲ ሚላን ብምዃን ልዑል ብቕዓት ዘንጸባርቕ ንዘሎ ዲዮጎ ዳሎት ናብኣ ክትመልሶ ከም ዘለዋ መኺሩ። ብሓሙስ ምሸት ኣብ መንጎ ማንቸስተር ዩናይትድን ኤሲ ሚላንን ኣብ ዝተኻየደ ግጥም ሊግ ኤውሮጳ ክልቲአን ክለባት ብናይ 1-1 ውጽኢት እኳ ጸወተአን እንተዛዘማ፣ ዳሎት ኣብ መስመር ምክልኻል ኤሲ ሚላን ዘርኣዮ ኩዕሶ ናይ ምክልኻልን ምስጋርን ዝድነቕ ብቕዓት ኣዝዩ ከም ዝመሰጦ እዩ እቲ ገዲም ኣከፋፋሊ ዝሕብር። ዩናይትድ ካብ ተኸላኻላያ ዋን ቢሳካ ዝያዳ ኣብቲ ብልቓሕ ናብ ኤሲ ሚላን ኣሰጋጊራቶ ዘላ ዳሎት ከተተኩር እየ ዝመርጽ። እዚ እንተጌራ ዝመጽእ ዓመት ዕዉት ናይ ጸወታ ወቕቲ ከተሕልፍ እያ ክብል መግለጺኡ ይውስኽ ወዲ 46 ዓመት ስኮልስ። ዲዮጎ ዳሎት ኣብ 2018 እዩ ብ19 ሚልዮን ፓውንድ ካብ ፖርቶ ናብ ዩናይትድ ተሰጋጊሩ። ዝሓለፈ ጥቅምቲ ድማ ማንቸስተር ዩናይትድ ንሓደ ወቕቲ ናይ ጸወታ ናብ ኤሲ ሚላን ብልቓሕ ሰዲዳቶ። ዝመጽእ ሰነ ናይ ልቓሕ ውዕሉ ስለ ዘኸትም ድማ ዩናይትድ ነቲ ተኸላኻላይ ከይወዓለት ከይሓደረት ናብ ሕቑፍኣ ክትጽንብሮ እዩ ድማ ስኮልስ ዝመክር። ንሜሲ ኣቀባጢራ ከተጽንሖ ተሸጊራ ዘላ ባርሴሎና፣ ንሜሲ ንምእማን ነቲ ወዲ ዓዱ ዝኾነ ሰርጂዮ ኣጉዌሮ ናብኣ ክትጽንብሮ ጠመተታት ትገብር ከም ዘላ ተሓቢሩ። ዝሓለፈ ግዜ ሓድሽ ፕረዚደንት ዝመረጸት ባርሴሎና፣ ንሜሲ ውዕሉ ከናውሕ ዘይሕለል ጻዕሪ ተካይድ ከም ዘላ እዩ ዝንገር። እንተኾነ፣ ናይ ኣስታት 1 ቢልዮን ዕዳ ዘለዋ ክለብ ተረኪቡ ዘሎ ላፖርታ፣ ንሜሲ ኣብ ባርሳ ናይ ምጽናሕ መደቡ እንታይ ከም ዝመስል ብሕጂ ከፍልጥ እዩ ትጽቢት ዝግበር ዘሎ። ገለ ምንጭታት ድማ፣ እዚ ሓድሽ ፕረዚደንት ዝመጽእ ወርሒ ንሜስን ንወላዲኡን ጸዊዑ ከዘራርቦም ምዃኑ ይሕበር። ሜሲ ቅድሚ ናይ ጸወታ ዘመኑ ምዝዛሙ ዓበይቲ ዓወታት ተጎናጺፉ ክፋኖ ከም ዝደሊ ዝግለጽ ኮይኑ፣ ክለቡ ብፍላይ ብረቡዕ ምሸት ብፒኤስጂ ካብ ውድድር ሻምፒዮንስ ሊግ ድሕሪ ምግላፋ፣ ንሱ ብብዙሕ መጠነ ገንዘብ ናብ ካልኦት ዓበይቲ ክለባት ክጽንበር ከም ዝኽእል እዩ ዝግመት። ሲቲን ፒኤስጂን ኣብ ልዕሊ ሜሲ ኣገዳስነት ኣሕዲረን ዘለዋ ናይ ገንዘብ ጸገም ዘይብለን ክለባት እየን። ኣጥቃዒት ፍራንክ ኪርቢ ምስ ቸልሲ ዝጸንሓ ውዕል ክሳዕ 2023 ከም ዘናውሐቶ ተገሊጹ። እታ ኣባል ሃገራዊት ጋንታ እንግሊዝ ዝኾነት ጓል 27 ዓመት ምስ ቸልሲ ካብ 2015 ኣትሒዛ ክትጻወት ዝጸንሐት ኮይና፣ ውዕላ ምንውሓ ድማ ሓጎስ ከም ዝስምዓ ገሊጻ። ንሳ ንመርበብ ሓበሬታ ቸልሲ ኣብ ዝሃበቶ ቃል፣ ኣነ ምስ ቸልሲ ንነዊሕ ዓመታት ተጓዒዘ። ክንድዚ ዓመታት ምጉዓዘይ ድማ ብጣዕሚ ዕግብቲ እየ። ሕጂ ኸኣ ንክለብ ቸልሲ ናይ ደቂ ኣንስትዮ ናብ ዝለዓለ መድረኽ ከደይባ ድማ ሕልመይ እዩ ክትብል ገሊጻ። ኪርቢ ኣብ 21 ግጥማት ሱፐር ሊግ ናይ ደቂ ኣንስትዮ 15 ሸቶታት ብምምዝጋብ ስማ ሰማይ ዘዕረገት እንግሊዛዊት ጓል ኣንስተይቲ ኣጥቃዒት እያ። ፍቱዋት ተኸታተልትና፣ ትሕዝቶ ዜና ስፖርት ኣብዚ ፈጺምና ኣለና። ምክትታልኩም፣ ምትብባዕኩም፣ ነቐፌታኹምን ከም ወትሩ ኣይፈለየና። ብወገንና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።